ብፈደሬሽን ብሽግለታ ዞባ ማእከል ተወዲቡ ንሸሞንተ መዓልታት ዝተኻየደ ሻምፕዮን ቅድድም ብሽግለታ ዞባ ማእከል 2021 ሰንበት 5 ታሕሳስ ብኽብ ዝበለ መዓርግ ኣብ ማይ ደምነት ከባቢ ቤት ገርጊሽ ተዛዚሙ። በዚ መሰረት ኣኽሊሉ ገብረሂወት ካብ ጋንታ ሰምበል ብውህሉል ግዜ ብ13 ሰዓትን 32 ደቂቕን 26 ካልኢትን ብዝኾነ ግዜ ዕዉት ሻምፕዮን ብሽግለታ ዞባ ማእከል 2021 ኮይኑ። ዋንጫን ወርቂ መዳልያን 5000 ናቕፋን ንሓደ ዓመት ኣብ ዝባኑ ዝለብሳ ንኽብሪ እቲ ሻምፕዮንነቱ እትገልጽ ሻምፕዮን ዞባ ማእከል እትብል ማልያ ድማ ተሸሊሙ። ካልኣይ ኣኽሊሉ ኣረፈ ካብ ጋንታ ኤሪተል ብሩር መዳልያን 3000 ናቕፋን፣ ሳልሳይ መሓሪ ተወልደ ካብ ጋንታ ሰምበል ነሓስ መዳልያን 2000 ናቕፋን ወሲዶም። ብሓፈሻ ብውህሉል ነጥቢ ዝተዓወቱ ኸኣ ቀዳማይ ኣኽሊሉ ገብረሂወት ብ28 ነጥቢ፣ ካልኣይ ኣኽሊሉ ኣረፈ ብ16 ነጥቢ፣ ሳልሳይ ናታን መድሃኔ ካብ ጋንታ ኣስቤኮ ተዓዊቶም። ተቐዳደምቲ ሮቤል ሃብተማርያም ካብ ጋንታ ደንደን፣ መሓሪ ተወልደ ጋንታ ሰምበል፣ ሮቤል ሚካኤል ጋንታ ኣስቤኮ ድማ ዕዉታት ናይ ዓቐብ 2021 ብምዃን ካብ ቀዳማይ ክሳብ ሳልሳይ ተሸሊሞም። ብጋንታ ኸኣ ጋንታ ሰምበል ብ39 ሰዓትን 18 ደቂቕን 33 ካልኢትን ዝኾነ ግዜ ዕውቲ ሻምፕዮን ዞባ ማእከል 2021 ኮይና ናይዚ ዓመት ውድድራ ዛዚማ ኣላ። ከም ዝፍለጥ ጋንታ ሰምበል ኣብዚ ዓመት እዚ ንዙር ዞባ ማእከልን ዘዋሪት ዋንጫ ዞባ ማእከልን ተዓዊታ ምንባራ ዝዝከር እዩ። ካብ ተቐዳደምቲ ካልኣይ ዲቪዥን ድማ ብውህሉል ግዜኦም ኣብ ፖድዩም ዝደየቡ ዮናስ ተኬ ጋንታ ኣስቤኮ ዋንጫ፣ ወርቂ ማዳልያን 3000 ናቕፋን ማልያ ክሽለም እንከሎ፣ ዮናስ ተኬ ካብ ጋንታ ኣስቤኮ ዋንጫ፣ ወርቂ ማዳልያን 3000 ናቕፋን ማልያን ክሽለም እንከሎ፣ መዋእል ግርማይ ጋንታ ኣስቤኮ ብሩር ማዳልያን 2000 ናቕፋን፣ ኤስሮም ተስፋይ ጋንታ ኣስመራ ነሓስ መዳልያን 1500 ናቕፋን ብምሽላም ካልኣይን ሳልሳይን ብምዃን ተዓዊቶም። ተቐዳደምቲ ኤቨን የማነ ጋንታ ኤሪቴል፣ መዋእል ግርማይን ዮናስ ተኪኤን ክልቲኦም ካብ ጋንታ ኣስቤኮ ኸኣ ዕዉታት ብነጥቢ ብምዃን ዋንጫን መዳልያን ተሸሊሞም። ተቐዳደምቲ ዮናስ ተኪኤ ጋንታ ኣስቤኮ፣ ሄብሮን ብርሃነን ሳሙኤል ተወልደን ክልቲኦም ካብ ጋንታ ሰምበል ድማ ዕዉታት ዓቐብ ብምዃን መዳልያ ተሸሊሞም። ብጋንታ ዝወሃብ ሽልማት ከኣ ጋንታ ሰምበል ሻምፕዮን ዞባ ማእከል 2021 ኮይና ዓባይ ዋንጫ ተሸሊማ። ካብ ተቐዳደምቲ ደቂ ኣንስትዮ እውን ብህሉል ግዜ ዳናይት ፍጹም ካብ ጋንታ ደንደን ሻምፕዮን ዞባ ማእከል 2021 ብምዃን ዋንጫ፣ ወርቂ ማዳልያን 3000 ናቕፋን ኣብ ዝባና ንዓመት እትወድያ ሻምፕዮን ዞባ ማእከል ዝብል ማልያ ተሸሊማ። ካልኣይቲ ኣድያም ዳዊት ካብ ጋንታ ደንደን ብሩር ማዳልያን 2000 ናቕፋን፣ ሳልሰይቲ ሚለና ያፌት ካብ ጋንታ ዓራግ ነሓስ መዳልያን 1500 ናቕፋን ተሸሊመን። ብውህሉል ነጥቢ ሚለና ያፌት ካብ ጋንታ ዓራግ፣ ኣድያም ዳዊትን ዳናይት ፍጹምን ክልቲኤን ካብ ጋንታ ደንደን ካብ ቀዳማይ ክሳብ ሳልሳይ ብምዕዋት ዋንጫን ማዳልያን ተሸሊመን። ራሄል ዘርእሰናይ ጋንታ ደንደን፣ ሚለና ያፌት ጋንታ ዓራግ፣ ኣድያም ዳዊት ጋንታ ደንደን ድማ ዕዉታት ዓቐብ ብምዃን መዳልያ ተሸሊመን። ብጋንታ ድማ ደንደን ዕውቲ ሻምፕዮን ዞባ ማእከል 2021 ብምዃን ዋንጫ ተሸሊማ። ካብ ተቐዳደምቲ ሳልሳይ ዲቪዥን ብውህሉል ነጥቢ ሚልክያስ ማእከለ ካብ ጋንታ ንስሪ ሻምፕዮን ዞባ ማእከል 2021 ብምዃን ዋንጫ፣ ወርቂ መዳልያ፣ 2500 ናቕፋን ኣብ ዝባኑ ንዓመት ምሉእ ዝመልሳ ማልያ ሻምፕዮን ዞባ ማእከል ዝብል ክሽለም እንከሎ፣ ኤርምያስ ዑቕባይን ሳምሶን ሚካኤለን ክልቲኦም ካብ ጋንታ ጎዳይፍ ናይ 2000 ናቕፋን 1500 ናቕፋን መዳልያን ስዒቦም ተዓዊቶም። ብጋንታ ጋንታ ንስሪ ዕውቲ ሻምፕዮን ዞባ ማእከል 2021 ብምዃን ዋንጫ ተሸሊማ። ኩሎም ዕዉታት ሻምፕዮን ዞባ ማእከል 2021 ካብ ኢድ ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ዋና ኣካያዲ ስራሕ ዞባ ማእከል ኣቶ ዘርኢት ተወልደብርሃንን ካልኦት ሓለፍትን ሽልማቶም ተቐቢሎም። ክቡራት ተኸታተልቲ መደብ ሲነማ ሰመረ፣ ቀጺልና ምስ ሻምፕዮን ቅድድም ብሽግለታ 2021 ዝኾነ ኣኽሊሉ ገብረሂወትን ምስ ኣሰልጠንቱ ዮናስ ዘካርያስን ምኽትሉ መድሃኔ ተኽለማርያምን ዝገበርናዮ ቃለ መሕትት ቀጺልና ነስዕበልኩም። ሰናይ ምክትታል። ኣብ ሲነማ ሰመረ ቀጥዑሙ ዝነቀ ልዑል ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ሕራይ፣ ብቐዳምነት ነዚ ቃለ መጠየቕ ፈቓደኛ ምዃንካ ብስም ኣፍቀርቲ ስፖርት ከመስግነካ እፈቱ። እስኪ ብሽምካ ክንጅምር፣ ሽምካን ጋንታኻን። ኦኬ፣ ቴንክ ዩ ነዚ ዕድል ዝሃብካኒ። ሽመይ ኣኽሊሉ ገብረሂወት ይበሃል። ካብ ጋንታይ ከዓ ክለብ ሰምበል ማለት እዩ። ኦኬ፣ ሕራይ ኣኽሊሉ፣ እስኪ ንሸሞንተ መዓልታት እዩ ዝቐጸለ ውድድር ሻምፕዮን ቅድድም ዞባ ማእከል ክካየድ ቀንዩ። ሎሚ ኸኣ ናይ መዛዘሚ በጺሕና። እስኪ ከመይ ረኺብካዮ ከም ናይ መዛዘሚ ጸወታ? ቻምፕዮን ከም ምዃኑ መጠን ዓቢ ጸወታ እዩ። ብኹሉ ከዓ ተዳሊናሉ ኢና ማለት እዩ። ድሕሪ ዙር ዋላ ሓንቲ ተኺልና ናብ ትሬን ኣቲና በቲ ሰልጣንና ዝሃበና ትሬን ማለት እዩ። ካብ መጀመርያ ከዓ እቲ ዕላማና ዘዋሪት ወሲድና፣ ዙር ወሲድና፣ ቻምፕዮን ከዓ ግድን ናብ ኢድና ክነእትዋ ኣለና ኢልና ተበጊስና ማለት እዩ። ቻምፕዮን ከዓ ካብ መጀመርታ ደሓን ኩለን ጋንታታት ብጣዕሚ ጽቡቕ ምድላዋት እየን ገይረን ኣትየንኦ። ጋንታና ከዓ ከምተን ጋንታታት ማለት ጽቡቕ ምድላዋት ገይርና ኣቲና። እቲ ጸወታ ከዓ ኣምላኽ ይመስገን ብጽቡቕ ጀሚሩ ብጽቡቕ ወዲእና ኣለን ጋንታና ማለት እዩ። ራይ ኣኽሊሉ፣ እስኻ እውን ሎሚ ተዓዋቲ ናይዚ ውድድር ኮንካ ኣለኻ። እስኪ መጀመርያ እንቋዕ ሓጎሰካ። እስኪ ሓጎስካ ግለጸለይ። ሓጎስ ኣብካ ጀሳዊ ብጣዕሚ እንድዒ ሓጎሰይ መግለጺ ይብሉን እንድዒ። ማለት ልዕሊ ትጽቢተይ ይኾን ጸኒሑ ኮንዲሽነይ። ዙር ሓቂ ዘረባ ጽቡቕ ኮንዲሽን ሒዘ ኣትየ ነይረ፣ ግን ብዙሕ ብልሽት ኣጋጢምኒ ማለት እዩ። ኣብዚ ቻምፒዮን ከዓ ክሒሳትኒ ማለት እዩ። ሰለስተ ስዒረ፣ ቀጠልያ ማልያ ወሲደ ማለት እዩ። ብጫ ማልያ ከዓ ናይ ግዜ ከዓ ወሲድና፣ ናይ ጋንታ ከዓ ወሲድና። ስሉሳዊ ዓመት ኢና መዝጊብና። ስሉሳዊ ዓወታት እዩ። ኩሉ እንድዒ ምሽ ደቂ ጋንታይ እንድዒ መመስገን እየ ዝስእነሎም ዝገብሩለይ ደቐኒ እዩ። ኩሉ ካብ እቲ ቲፎዞ ሒዝካ እንድዒ ድገብሩልና እዮም ጠፍኦም፣ ዋላ ፈቐዶ በረኻ መፂኦም እዮም ምሳና ክኸዱ ቀንዮም። እንድዒ በቃ መግለፂ ይብሉን ሓጎሰይ። ብጣዕሚ እያ። እስኪ ተራ ኣሰልጠንትኻ ኸ ከመይ ነይሩ እስኪ ግለጾ። ኣሰልጣንና እንድዒ ምሽ ከምዚ ሙሉእ መዓልቲ ምሳና በቃ ዘረቦም። ሙሉእ መዓልቲ ፈቐዶ በረኻ ካብ ችግሊስታ ጀሚርካ ማለት እዩ። ችግሊስታስ ሙሉእ መዓልቲ ምሳና ውዕል፣ ምሳና ሓድር፣ ልዕሌና እዩ ዝሰርሕ ነይሩ ማለት እዩ። ኩሉ ኣሰልጣንና ከዓ ከምኡ ማለት እዩ። ልዕሊ እቶም ተቐዳደምቲ እሶም እዮም ዝዝውሩ ነይሮም፣ እሶም እዮም ዝሃልኩ ነይሮም ማለት እዩ። ብጣዕሚ እንኳዕ ሓጎሰካ ብሎ በቃ። እንኳዕ ሓጎሰና። ተደቢሶም እዮም በዛ ዓወትና። እስኪ ምልስ ኢልካ ናብ ዝሓለፈ ሰሙን ዝነበረ ፍሉይ ትዝክሮ እንታይ ኣሎ ካብቲ ዘካየድኩሞ ቅድድም? ዘይትርስዖ ካብተን መዓልታት። ናይ ቻምፒዮን? ምሽ ከምዚ እቲ ናይ ባፅዕ ዝገበርዎ ገለ ፍሉይ ነገር ቻምፒዮን ከም ዝተኻየዱ ይፈልጥኒ። ንመጀመርታ ግዜ እዩ። ዋላ እቲ ክሮኖሜተር ቅድሚ ሕጂ ኣብ ማይ ነፊሕና ንገብር ነርና። ሎሚ ዓመት ኣብ ባፅዕ ወሲዶም ክሮኖ ገይሮምና ገለ። ብጣዕሚ እንድዒ ፍሉይ ነገር እዩ ቻምፒዮን ናይ ሎሚ ዓመት። ብጣዕሚ እቶም ፌደሬሽን ከዓ ከመስግኖም። ማስ ድሕሪ ክንደይ ዓመታት ኢና ባፅዕ ከድና ተወዳዲርና። እቶም ፌደሬሽን ዋላ በቲ ዝገበርዎ ኩሉ ነገር ሲ ክምስገኑ ይግብኦም እዩ ማለት እዩ። ሕራይ እስኪ ኣኽሊል ኣብ መወዳእታ እስኪ ኣጠቓላሊ እንታይ እንታይ ሽልማት ኢኻ ኣብዚ ሰሙን ሙሉእ ክትዕወት ክኢልካ? እዎ፣ ሰለስተ ስዒረ ኣለኹ ማለት እዩ። ቀጠልያ ማልያ ወሲደ ኣለኹ ብነጥቢ ማለት እዩ። ናይ ግዜ ማልያ ወሲድና ኣለና። ናይ ጋንታ ከዓ ሰለስተ ዓወት ወሲድና ኣለና ማለት እዩ። ሕጂ ኩሉ ነገር ማለት እቲ ዓወተይ እንድዒ ምሽ ቅድሚ ሕጂ ቁሩብ ሓፍትና ደሴት ኪዳነ ምሳና ኮላ ምሳይ እያ ነይራ። ኣብ ቅድሚ ዓይንና ተጎዲኣ። ኣነ ኣማኑኤል ነርና ምሳ። እንድዒ በቃ ናታ ኣብ ሓዘን ከለኹ እየ ክሳይ ገይረ በቃ። ምጽዋት እየ ትስእን ነይረ ዋላ እቲ መጀመርያ ገለ። እንድዒ በቃ ዓወተይስ ንዓይ ዶ ወፍዮ። ኦኬ፣ ንደሴት ኪዳነ። ኦኬ፣ ያ። ማእሲ ንዓ ድግባእ እኮ ኣይኮነን። ግን በቃ እታ ደላ ቁሩብ መዘከርታ ንዓ በቃ ኮነለይ። ይደሊ በቃ ዓብይ መዘከርታ ቻምፒዮን ድገበርኳ። ንዓ ወፍያ ኣለኹ ማለት እዩ። ናይ ብሓቂ ዓብይ ወፍያ እዩ ኣኽሊሉ። ምኽንያቱስ ካብ ቅድሚ ዓይንና እያ ተፈልያ፣ ከመይ ህብብትን ትስውትን መንእሰይ ነይራ። ብዝኾነ እዚ ዓወት እዚ ንዓ ንምውፋይካ ድማ ናይ ብሓቂ ንኹሉ ሰማዓይ ተኸታታላይ ሓበን ዝህብ ስለ ዝኾነ ናይ ብሓቂ ጽቡቕ ወፍያ እዩ። ኣብ መወዳእታ እስኪ ንቲፌዞ ንኹሉ ኣመልኪትካ እንታይ ትላቦ? እዎ፣ ንኹሉ ማለት እዩ፣ ካብቲ ፌደሬሽን ጀሚርካ ቲፎዞ፣ እታ ጋንታና ገለ። በቃ ፀሓይን ቁርን ከይበሉ ኣብዚ ሙሉእ መዓልቲ እዮም እቶም ቲፎዞ ዝውዕሉ ነይሮም፣ ሙሉእ መዓልቲ ካብ ንግሆ ማለት እዩ። ቴንኪዩ ክብሎም ከዓ እዚ ኩሉ ፅቡቅ ፀወታ ንክነካይድ ኣብ ጎንና ኮይኖም ዓቢ ሞራል እዮም ሂቦምና። ናይ ኩለን ጋንታታት ቲፎዞ ቴንኪዩ ይብሎም። ንኩለን ጋንታታት ከዓ ፅቡቅ ውድድር እዩ ነይሩ። ማስ ብጣዕሚ ንፉዓት ተቐዳደምቲ ኣለዉ ናይ ዞባ ማእኸል። ዓቢ ፈተነ እዮም ገይሮምልና ማለት እዩ። ማስ ፅቡቅ ውድድር ስለ ዘካየድናስ ብጣዕሚ ሕጉስ እየ። ቴንኪዩ ከዓ ብሎም ንኩሎም ማለት እዩ። ሕራይ እስኪ ተወሳኺ ሓሳብ ኣለካ? ማሲ ብፍሉይ ኣብ ጎነይ ኮይኑ ነዚ ውድድር ንኸካይድ ማለት እዩ። ሕጂ ደይኮነ ካብ ኮርሶ ክጅምር ኣትሒዙ ዓቢ ሞራል እዩ ድገብረለይ ማለት እዩ። ብፍላይ ከዓ ኣብዚ ዙር ከዓ መሽ ከምዚ ዋላ ክትወስዳ ኣለካ ኢሉ በቃ ብሽክለታን ገለን ነታ ናይ ውልቁ ማሲ ናይ ኦሎምፒክ እዩ ተዋሂቡ እታ ብሽክለታ። እዚ ኩሉ ክስታይ ገይሩ ማሲ ንዕኡ ኢሎም እዮም ጊፍት ሂቦሞ። ማሲ ንዓይ ክትዕወት ኣለካ ስለ ኢሉ ኣብ ጎነይ ዝኾነ ነታ ብሽክለታ በቃ ከምዚ ግድን ንዓይ ኢሉ ይውፅዋ። ብጣዕሚ ምሽ ከምዚ መግለፂ እውን በቃ ናይ ኤማ ድገበረለይ እንድዒ ቴንኪዩ ክብሎ ደሊ። መን እስኪ? ኣማኑኤል ገብረ እግዚኣብሔር ፕሮፌሽናል ተቐዳዳማይ ማለት እዩ። እንድዒ ማሲ ኩሉ ካብ ዕጥቂ ጥሒስካ ብዙሕ ነገር እዩ ድገብረለይ። እንድዒ ምሽ ከምዚ ቴንኪዩ ክብሎ ደሊ በቃ። ጻሙ ረኣየ። ቴንኪዩ። ጽቡቕ ናይ ብሓቂ። ካልኦት እውን እንተሎም ስድራ ቤትካ ገለ እንተልዮም እውን ጽቡቕ ነይሩ ክተመስግኖም። ኣነ ኣካል ዓወትካ ዝኾኑ ማለት እዩ። ማለት ሲ ካብ ስድራና ካብ ደይብሎም ብሽክለታ ገዚኦም ኣብዚ ደጀመሩና በቃ ከመስግኖም በሊ፣ እንቋዕ ሓጎሰኩም። እዚ ፍረ ጻምኦም ድረኸቡ ማለት እዩ። ኩሎም ኣሕዋተይ ገለ ብጣዕሚ እዮም ድገብሩለይ ይጠፍኦም። ብሽክለታን ገለን ክንደዮም ገዚኦምለይ ቅድሚ ሕጂ ገለ። እንቋዕ ሓጎሰኩም ይብሎም በቃ ንኩሎም ኣሕዋተይ ስድራይ፣ ንኩሎም ደገፍተይ። እንቋዕ ሓጎሰና በቃ። Thank you። እሞ የቐንየልና፣ ንሕና ምስም ሰማዕቲ ኣዚና ነመስግነካ። ኣብ ቀጻሊ እውን ኣብ ዝለዓለ ዓወት ክትበጽሕ ተስፋናን ምንየትናን እዩ። የቐንየልና ኣኽሊሉ። ኦኬ፣ ንዓይ ከዓ ስለዚ ዕድል ዝሃብኩምኒ thank you። የቐንየለይ። ኣብ ሲኔማ ሰመረ ቀጥዑ ዝነቀ ልዑል ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ሕራይ፣ ገዲም ተቐዳዳማይን ህቡብ ኣሰልጣንን ዮናስ ዘካርያስ፣ ዕድመና ኣኽቢርካ ብምምጻእኻ ብስም ተኸታተልቲ የመስግነካ። እስኪ መጀመርያ እንቋዕ ሓጎሰና፣ ሓጎስካ እስኪ ግለጽ። መጀመርያ ናይ ብሓቂ ሓጎሰይ ደረት የብሉን። እንቋዕ ሓጎሰና ክብለኩም ይደሊ። ሓጎስ ኩልና እዩ፣ ንዓይ፣ ንፈተውተይ፣ ንደቂ ጋንታይ፣ ንተጻወተይ ብምሉኦም። ናይ ብሓቂ ኮንጉራ ኣብዚ ምብጻሕና ይብሎም ኣለኹ። ሻምፒዮን ጥራሕ ደይኮነ ተኸታታሊ ሰለስተ ግዜ እቲ ፕላን ጌርናዮ ዝኣተና ውድድራት ሰለስቲኡ ስለ ዝተዓወትናዮ በቃ ሰለስተ ግዜ ሃትሪክ ሰሪሕና ኣለና ኣብዛ ዓመት እዚኣ። እዚ ናይ ብሓቂ ዘሐጉሰኒ እዩ። ምኽንያቱ ዓወት ኣብ ርእሲ ዓወት ዕጽፊ ብዕጽፊ ስለ ዝተዓወትና ናይ ብሓቂ። ያ፣ ናይ ብሓቂ ዓቢ ዓወት። እስኪ እንታይ እቲ ምንጪ ወይ እቲ ዓወት ኣብዚ ክትጓናጸፉ ዘኽኣለኩም? ናይ ብሓቂ ምንጪ ዓወትና መጀመርታ ዘይርህጽ ተጻዋታይ የለን። ዘይረሃጸ ዘይሰርሐ ኣብ ዓወት ክመጽእ ኢልካ ዘይሕሰብ ነገር እዩ። ኣብ ርእሲ እቲ ዓወትና፣ ኣብ ርእሲ እቲ ብልጫታት ናይ ታሽሙ ናይ ስራሕና ግን ልዕሊ ኩሉ ሓድነት፣ ፍቕሪ፣ ምብህሃል፣ ምቅብባል ናይ ደቂ ጋንታይ ናይ ብሓቂ እቲ ዝዓበየ ሚስጥር ዓወትና ዝነበረ ኣብዚ ዓመት እዚ ንሱ እዩ ነይሩ። ኦኬ፣ ጽቡቕ ዮናስ፣ እስኪ ናብ ሎሚ ክመልሰካ። ከመይ ረኺብካዮም ሎሚ ቅድሚ እቲ ዓወት ምብጻሕና? ከመይ ነይሮም ተቐዳደምትኻ? እዋ፣ ተጻዋተይ ናይ ብሓቂ እቲ ፕላን ሒዝናዮ ዝኣተና፣ ሓደ እቲ ናይ ጋንታ ዳርጋ ኣውሒስና ኢና፣ 2 ደቂቕን 35 ካልኢት መሪሕና ብምእታውና። ኣብቲ ናይ ግሊ ግን ናይ 17 ካልኢት እየን ነይረን ፍልልይና። ነዘን ካልኢት እዚአን ከዓኒ ንዐአን ክንዕቅብን ነታ ናይ ፖይንት ንኽነምጻን ኢና ኣቲና። እሰን ከኣ ክለን ብኣኽሊሉ ወዲ ዓላ ክስርሓ ከም ዘለወን ኢና ፕላን ጌርና ኣቲና። እቲ ፕላንና ከኣ ናይ ብሓቂ ልክዕ ከም ዝደለናዮ ብምሉኦም ከምዚ ክትሪእዎም ዝወዓልኩም ተጻዋትና ብዘይ ዝኾነ ይኹን ተጉላባነት፣ ብዘይ ዝኾነ ይኹን ዕጣይ ምጣጣይ ንዕኡ እንዳዓወቱ ነዚ ድርብ ዓወት ተጓናጺፍናሉ ማለት እዩ። ናይ ብሓቂ ዘርጠብጠብ ዝበሃል ኣይነበረን። የለን፣ የለን። እስኪ ንኣኽሊሉ እስኪ ግለጾ፣ ከመይ ሎሚ ብፍሉይ ናይ ብሓቂ ዓወት እዩ ኣመዝጊቡ ዘሎ? ኣኽሊሉ ናይ ብሓቂ ኣብ ኣኽሊሉ ምዃኑ ካብ ንሱ እቲ ዓወት ኣኽሊሉ ምውሳዱ ኣነ ናይ ብሓቂ እየ ዝሕጎስ። ምኽንያቱ ገዲም ተጻዋታይና እዩ። ሻምፒዮን ብምዃኑ ብጣዕሚ እዩ ዘሐጉሰኒ። ሕጂ ግድምንኡ፣ ፍረ ጻዕርኡ፣ ፍረ ድኻሙ፣ ፍረ ስርሑ ስለ ዝረኸበ ናይ ብሓቂ ኮንግራቱሌሽን ክብሎ ይደሊ። ኣብዚ ዘብጽሖ ኣኽሊሉ ኸኣ ናቱ ዲሲፕሊን እዩ። ዲሲፕሊን ናቱ ብጣዕሚ ኣይወጽን እዩ ካብቲ እሱ ዝሓንጸጾ መስመር፣ ካብቲ ዝሓንጸጾ ብዲሲፕሊን። ኩሉ ግዜ ኣብ ናይ ትሬኒንግ ግዜ ኣብ ቦትኡ፣ ኣብ ናይ ድቃስ ግዜ ኣብ ቦትኡ፣ ኣብ መግቢ ግዜ ኣብ ቦትኡ፣ ኩሉ ግዜ እቶም ዓበይቲ ተጻወትቲ ይኹን እቶም ንኣሽቱ፣ ነቶም ንኣሽቱ ተጻወትቲ ከኣ ናቶም ባህሊ እንዳገበሩ ስለ ዝሃንጹለይ ዘለዉ፣ በዚ ብክልቲኡ ኮንግራቱሌሽን ክብሎ ይደሊ ኣነ ንኣኽሊሉ። ምኽንያቱ ንዓይ ክልተ ይጠቕሞ፣ ሓደ ረብሓ ጸወትኡን ዲሲፕሊንን ኣለኒ፣ ካልኣይ ከኣ ነቶም ንኣሽቱ ተጻወትቲ ከኣ ብናቶም ዓይነት ዲሲፕሊን ተሃኒጾም ክድይቡ ክዓብዩ፣ ናቱ ናይ ተስፋይ ናይ ጎሚስታ እቶም ዓበይትን ዲሲፕሊን ዘለዎም ሓያላት ተጻወትቲ ንዕኦም ሒዙ ይዓብዩ ምህላዎም ድማ ነዚ ኣጋጣሚ ከዓ ብጽቡቕ ይገልጾ ንኣኽሊሉ ማለት እዩ። ሕራይ፣ እስኪ ኣብዚ ሰሙን ዝቐጸለ ሻምፒዮን ዞባ ማእከል እንታይ እንታይ ዓወታትኩም ተጓናጺፍኩም? እወ፣ ሕጂ ኣብ ቀዳማይ ዲቪዥን ቀጠልያ ማልያ ወሲድና፣ ብጫ ማልያ ሻምፒዮን ወሲድና፣ ናይ ጋንታ ከዓ ቻምፒዮን ወሲድና ማለት እዩ። ኣብ ናይ ዓቐበት ከዓ ናይ ካልኣይ ተሸለመ ኮይና ኣለና ኣብ ቀዳማይ ዲቪዥን። ኣብ ካልኣይ ዲቪዥን ከዓ ዘሰይም ብናይ 13 ካልኢት ተበሊጽና ካልኣይቲ ወፂና ኣለና። ኣብቲ ናይ ግሊ ከዓ ናይ ሳልሳይ ሽልማት ረኺብና ኣለና ማለት እዩ። ኦኬ፣ ሕራይ። እስኪ ኣብ መወዳእታ ከም መዛዘሚ ሻምፒዮን ናይ ሎም ዓመት ከመይ ረኺብካዮ? እንታይ ከ ክመሓየሽ ኣለዎ ትብል? እወ፣ ናይ ብሓቂ ከቢድ እዩ ነይሩ። እቲ ሻምፒዮን ሃርድ እዩ ነይሩ። ኣብቲ ሃርድ ብምዃኑ ከዓ እቲ ፀወታ ኣዝዩ ስሩዕ ነይሩ። ስጋዕ ባፅዕ ወሪድካ ክልተ ሰለስተ ሲዝን ዝቐየርናሉ ኣጋጣምታት ማለት እዩ። ኣብ ባጽዕ ዘሎ ሙቐት፣ ኣብ በዓል ጊንዳዕ ዘሎ ዛሕሊ፣ ኣብ ኣስመራ ዘሎ ዛሕሊ፣ ሰለስተ ሲዝን ኣብ ሓንቲ ውድድር ዘጋጠመና ግዜ ስለ ዝነበረ በዳሂ ነይሩ ናይ ብሓቂ። ነዚ በዲህና ከምዚ ዓይነት ቻምፒዮን ብምዃንና ኸዓ ናይ ብሓቂ ዘሐጉስ እዩ ነይሩ። ካልእ ዘሰክፍ ጸወታታት ኣይነበረናን። ንምራሕ ንመርሕ ነርና፣ ኣስቤኮ መሪሖምና ነይሮም። ኣብ መጨረሻ ኣብ ናይ ትማል ጸወታ ድማ ንዕኦም ገምጢልና ድማ ናብቲ ንቡር ቻምፒዮን ኮይንና ማለት እዩ። ስለዚ ንኹለን ጋንታታት ሓያላት መተሃላለኽቲ ስለ ዝነበራና ናይ ብሓቂ ንቴለ፣ ንኣስቤኮ፣ ንደንደን፣ ንደቡብ ናይ ብሓቂ ክንእደን ይደሊ። ምኽንያቱ ሓያላት መወዳድርቲ ስለ ዝነበራና ኢና ንኸምዚ ዓይነት ዓወት በቒዕና ማለት እዩ። እስኪ ንድሕሪት ክመልሰካ ዮናስ፣ ንሕና ንኣሽቱ ከለና ኢና ንዓኹም ንከታተል ነርና ዝከረኒ። ሎሚ ኮንካ ክትሪኦ ከለኻ ንነብስኻስ ኣበየናይ ተጻዋታይ ትረኽባ ወይ ኣበየናይ ትጥርጥር ኣለኻ እስኪ? እዚኣ ቁሩብ ዲፊካልት ዝኾነት ሕቶ እያ እዚኣ፣ ቁሩብ ኮንፊውዝ እያ። ንስኻ ክትሪኣ ክትክእል ኣለካ። ንነብሰይ ክሪኣ ተኾይነ እቲ ናይ ትማሊ ዮናስ ሓያል ቮለቺስቲ ነይሩ። ብጣዕሚ ንፉዕ ተጻዋታይ ነይሩ። ብዲሲፕሊን ዝተገዝአ ተጻዋታይ ነይሩ። ፕላስ ከማን ናይ ዓቐበት ሻምፒዮን እዩ ነይሩ 3 ዓመት። ስለዚ እዚ ዮናስ እዚ ኣብዚ ሕጂ ተመሊሰ ተዝሪኦ ምባሃኩ ነይረ። ናይ ብሓቂ ምተሃንጠኹ ኣብዚ ሕጂ ተመሊሰ ነዚ ዮናስ እዚ ክርኢ። ግን ናይ ሕጂ ኸዓ ዕውቲ ጋንታ ሒዙ ኸዓ ሻምፒዮን ብምዃኑ ኸዓ ዮናስ ጌና ኣብ ስራሕ ኣሎ። ኣሎ ማለት እያ። ካብዞም ተጻወትቲ ኸ ከምዚ ንርእስኻ ኣበየናይ ትሪኣ? ከምዚ ሰብሲ ንርእሱ ኣብ ካልኦት ይሪኣ እዩ። ሕጂ ብኹሉ ብጠባይ፣ ብዲስፕሊን፣ ወላ በቲ ዓወታት ገለ ካብቶም ተጻወትቲ ኣብ መን ዝያዳ ሪኣ ኣለኹ ትብል ካብቶም ኣብ ትሕተኻ ዘለዉ? እወ፣ ናይ ብሓቂ ብዘይ ቀልዓለም ክዛረበካ ተኾይነ ኣብቶም ዓበይቲ ተጻወተይ ስፔሻሊ ኣብ ጎሚስታ፣ ኣብ ወዲ ዓላ፣ ኣብዚኣቶም ይሪኣ እየ ተጻወተይ። ብጣዕሚ እየ ዝሪኣ። ብግቡእ ይድቅሱ፣ ብግቡእ ኮንዲሽኖም ከየጥፍኡ ንነዊሕ ግዜ ዝጸንሑ። ምኽንያቱ ኣነ ን3 ዓመት ሙሉእ ተኸታታሊ ኮንዲሽን ከየወረድኩ ኣብ ሓደ ጸኒዐ ዓወታት ዘቑጸርኩ ስለ ዝኾንኩ እዚኦም እዚኣቶም ድማ ነዊሕ ዝበለ ግዜ ተጻዊቶም ምስዞም ሕጂ ውልዶ ተጻወቲ ንኣሽቱ ፍሌክሲቢሊቲ ዘለዎም እንዳተጻወቱ ፍሌክሲቢሊቲ ናቶም ከየግደሉ ዲሲፕሊኖም ብግቡእ ሓልዮም ከምዚ ዓይነት ውጽኢት ምምጽኦም ልክዕ ምስዚኦም ማች ትገብር ኮይኑ ይስምዓኒ ኣነ። ፕላስ ተጻወተይ ስለ ዝኾኑ ምኽረይ ስለ ዝሰምዑ ርእይቶኦም ስለ ዝሰምዕ ድማ ዘመሳስለና ነገራት ኣሎ ክብል ይኽእል እየ። ጽቡቕ፣ ናይ ብሓቂ ክኹስኮስ ዘለዎ። እስኪ መወዳእታ ሕጂ ነዚ ዓወት ዓቂብኩም ኣብ መጻኢ እንታይ እዩ እቲ መደብኩም? እወ፣ ሕጂ ናይዚ ዓመት እዚ ውራይና ዓጺና ኣለና ማለት እዩ። ስለዚ ታሪኽ ሰሪሕና። ኩሉ ግዜ ነፍሲ ወከፍ መዓልቲ ናታ ታሪኽ ኣለዋ። ነፍሲ ወከፍ ግዜ ኸዓ ነናታ ስራሕ ኣለዋ። ስለዚ እዚ ስራሕ እዚ ናይዚ ዓመተ 2021 ስራሕና ዛዚምና፣ ስራሕና ዓጺና፣ ን2022 ከኣ ካብ ዝነበረ ብዝሓየለን ብዝበለጸን ኣካይዳን ቅድን ክንከይድ ፕሮሚስ ንኣትወሉ ኣጋጣሚ እዩ ማለት እዩ። ስለዚ ንሕና ኣብዚ ሎሚ ዝሰራሕናዮ ታሪኽ ተመርኪስና ኣይንነብርን ኢና። ጽባሕ ኣብ ቅድሜና ካልእ ታሪኽ ስለ ዘሎ፣ ነቲ ካልእ ታሪኽ ንኽንሰርሕ ጌና ኣብ ምድላዋትና ሕጂ ክንጅምር ኢና ማለት እዩ። እዚ ዓወት እዚ ታሪኽ ኮይኑ ሓሊፉ እዩ። እዚ ዓወት እዚ ኸዓ ተሰኒዱ እዩ። ስለዚ ኣብ ዝተሰነደ ክተንብብ ኣይትነብርን ኢኻ። ሓድሽ ሓድሽ ክትስንድ ስለ ዘለካ፣ ኣብ ስራሕ ዓለም ስጋዕ ዘለኻ ግዜ ኩሉ ግዜ ሓድሽ ሓድሽ እናፈጠርካ ስለ ዝኸየድ ንሓድሽ ስራሕ ንዳለወሉ ግዜ እዩ ማለት እዩ፣ 2022። እወ እሞ ዮናስ ዘካርያስ ኣሰልጣኒ ጋንታ ሰምበል ብስም ተኸታተልቲ ኣመስግነካ። ኣብ መጻኢ ድማ ዓወትን ኣሳልጦን እምነየልኩም። ርሑስ ሓድሽ ዓመትን በዓል ልደትን ምስ ኩሉ ዓወታትኩም እምነ። የቐንየለይ። ኣነ እውን በዚ ኣጋጣሚ ናይ ብሓቂ ርሑስ ሓድሽ ዓመትን ርሑስ ዓመተ 2022 ናይ ሰላም፣ ናይ ራህዋ፣ ናይ ቅሳነት፣ ናይ ስራሕ ግዜ ክኾን ንመላእ ህዝቢ ኤርትራ ይምነየሉ። በዚ ኣጋጣሚ እዚ ኸዓ ዝሓለፈ ግዜ ዝሓለፋ ተጻወትትና፣ ስፔሻሊ ፕሮፌሽናል ተጻዋቲትና ደሴት ኪዳነ፣ ናይ ብሓቂ ንስድራ ቤታ ጽንዓት፣ ንፈተውታ ጽንዓት፣ ብሓፈሽኡ ንኣፍቃሪ ብሽክሌታ ህዝቢ ኤርትራን ንህዝብን መንግስትን ኤርትራ ኸዓ ጽንዓት ይሃብካ ዘብል ጉዳይ እዩ። ምኽንያቱ ሓንቲ ኮኸብ ፕሮፌሽናል ዝኾነት ተጻዋቲ ስለ ዝጠፍኣትና፣ ከምኣ ንኽትክእ ሕጂ ሓያል ግዜ ስለ ዝጽበየና፣ ስለዚ ዘሕዝን ነገር ስለ ዝኾነ በዚ ኣጋጣሚ ጽንዓት ይሃብኩም ህዝብን መንግስትን ኤርትራ፣ ብፍላይ ከኣ ብፍሉይ ስድራ ቤታ በዚ ኣጋጣሚ እዚ ጽንዓት ይሃብኩም ክብሎም ይደሊ። የቐንየለይ። ኣብኣ ኣጋጣሚ ኣኽሊሉ እቲኣ ዓወተይ ንዓ ሂበያ ኣለኹ ኢሉ ኣሎ። እስኪ እንታይ ኣብዚኣ እንታይ ርእይቶ ኣለካ? ዋው፣ ብጣዕሚ ዘሐጉስ ነገር እዩ። እወ። እዚ ህያብ እዚ ንዓኻ ናይ ዕረፍቲ፣ ናይ ሕልና፣ ናይ ዕረፍቲ ምግባር ስለ ዝኾነ፣ ቅድሚ ሕጂ ተቐዳዳማይ ሚካኤል ጎሚስታ ከምኡ ገይሩ ንቤቲ ተኣሽሙ ገይርዋ ነይሩ። ሕጂ ድማ ኣኽሊሉ ነዛ ዓወት እዚኣ ንዓኣ ንምሃቡ ከዓ ብጣዕሚ እየ ዝሕጎስ። ምኽንያቱ እዚ ድግባእ ኣይኮነን፣ ካብዚ ንላዕሊ እዩ ዝግባኣ ንዓኣ። ግን ክትገብሮ ዝግባኣካ እሱ እንድሕር ኮይኑ ከዓ እቲ ዝለዓለ ዓወትካ ንዕኡ ምሃብካ እዚ ነገር ደኺሙሉ፣ ፅዒሩሉ፣ ኩሉ ደኺሙሉ እዩ። ከምቲ ኩልና ንፈልጦ እንዳወደቕካ፣ እንዳተሳእካ፣ እንዳተላሕፀፅካ እዩ። ስለዚ ንኽብሪ እዚኣ ተቐዳዳሚ እዚኣ ብምሃቡ ናይ ብሓቂ ዘሐጉስ ነገር እዩ። ቴንክ ዩ ክብሎ ይደሊ በዚ ኣጋጣሚ። ኣራይ፣ ኣራይ፣ ቀኒልና፣ ቀኒልና ዮናስ። ኣራይ፣ ቴንክ ዩ፣ ቴንክ ዩ። ኣብ ሲኔማ ሰመረ ቀጥዑ ዝነቀ ፍሉይ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ራይ መዳ ሓወይ፣ እስኪ ቀዳምነት ስምካ፣ ስራሕካ። ሽመይ መምህር መድሃኔ ተኽለማርያም በሃል፣ ኣሰልጣኒ ክለብ ዓራግ እየ። ሕራይ፣ መምህር መድሃኔ፣ እስኪ ከመይ ነይሩ ሻምፒዮን ቅድድም ዞባ ማእከል ኣብ ዝሓለፈ ሸሞንተ መዓልታት? ሻምፒዮን ቅድድም ብሽክለታ ዞባ ማእከል ካብቲ ናይ ካልእ እዋን ፍልይ ደብሎ ኣዝዩ ተሪርን ኣብ ዞባ ማእከል ጥራይ ዘይኮነ ንስጋዕ ሰሜናዊ ቀይሕ ባሕሪ ዘጠቓልል ውድድር ብምንባሩ፣ ስጋዕ ዓዲ ቀይሕ ናይ ዓበይቲ ከዓ ዘጠቓልል ብምንባሩ ኣዝዩ ተሪር እዩ ነይሩ። ኣብ ኩሉ መድረኻት ብፍላይ ከዓ ናይ ሳልሳይ ዲቪዥን፣ ካልኣይ ዲቪዥን ዋላ ከይተረፈ ናይ በረኻ ናይ ፍልፍል ሳውር ፍልፍል በፂሕካ ምምፃእ ነይርዎም። እዚ ከዓ ካብቲ ናይ ካልእ እዋን ፍልይ ደብሎ እቶም ሳልሳይን ካልኣይን ዲቪዥን ዋላ ማዕረቶም ቀዳማይን ዲቪዥን ተሪር ዝኾነ ውድድር እዮም ኣካይዶም። ስለምንታይ? ተካእቲ ስለ ዝኾኑ፣ ነቲ ውድድር ተካእቲ ስለ ዝኾኑ። ኣብ ናይ ደቂ ኣንስትዮ ከዓ ካብኡ ዘይፍለ ስጋዕ ናይ ባፅዕ ናይ ሰሜናዊ ቀይሕ ባሕሪ ክልተ ግዜ ፀወታ ነይሩ። ኣዝዩ ተሪር ዝኾነ ፀወታ እዩ ነይሩ ውድድር ማለት እዩ። እዋ። ሕጂ ጋንታኹም ዓራግ ከመይ ረኺብካዮ? ጋንታና ነዚ ውድድር ካብ ነዊሕ ኢና ተዳሊናሉ፣ ነዊሕ ኢና ተዳሊና። ነዚ ጥራይ ኢልና ዘይኮንና ወትሩ ትካል ንነዊሕ ዝዓለመ እዩ ዝሰርሕ፣ ኩሉ ወፃኢታቱ እናገበረ ተዳሊና ኢና ኣቲና። ኣብቲ እቲ ውድድር እውን ፅቡቅ እዩ ተኻይዱ። ቁሩብ ናይ መውደቕቲ ነይርና ኣብቲ ካልኣይ መድረኽ እምበር ንመርሕ ኢና ነይርና። ካልኣይ እተን ሒዘን ዘለኹ ተቐዳደምቲ ከዓ ብዕድመ ንኣሽቱ እየን ኩለን፣ ተመክሮ እውን ሕፅረት ኣለወን። ንመጻኢ ግና ነዚ ዓወታት ናይ ሕጂ ዘሎ ከም ደግሞ ከም ደምፅኦ ኣይጠራጠርን እየ ዋላ ነቲ መሊቑና ዘሎ እምበር ብሓፈሻ ግና ዕዉት ዝኾነ ስራሕ ኢና ሰሪሕና። ኣነ ክሪኦ ከለኹ እተን ቆልዑ ምስ ንኣሽቱ ምዃነን ዕዉት ዝኾነ ስራሕ እዩ። ኣብ ናይ ነጥቢ ተዓዊትና ናይ ቀዳመይቲ፣ ኣብ ናይ ዓቐብ ናይ ካልኣይቲ፣ ኣብተን ማውንቴን ባይክ እውን ብጋንታን ብውልቅን ተሸሊምና። ኣብ ናይ ጋንታ ከዓ ኣብዚ ናይ ደቂ ኣንስትዮ ከዓ ናይ ካልኣይ ብምርካብና ኣዝዩ ዕዉት እዩ። ስቴፕ ባይ ስቴፕ ከዓ ስለ ዝኾነ ትዕብየት ማለት እዩ። ያ፣ ብጋንታ እውን ንስኹም ኢኹም ተሸሊምኩም። እዋ፣ ኣብ ናይ ማውንቴን፣ እዋ፣ ኣብ ማውንቴን ባይክ ናይ ሻምፒዮን ብጋንታ ንሕና ኢና ተሸሊምና። ኣብቲ ናይ ዓበይቲ ከዓ ስጋዕ እቲ ካልኣይ መድረኽ ንመርሕ ኢና ነርና። እቲ ካልኣይ መድረኽ መውደቕቲ ስለ ደጓነፈና ናይ ሚለና ምስቲ ቀዳመይቲ ዝነበሮ ተኻ ኣብኡ ኢና ተሃሲና። እዋ። ብድሕሪኡ ነቲ ጋግ ክነፅብዎ ኣይከኣልናን። ጋንታ ደንደን እውን ቀለልቲ ተፃወቲ ኣይኮናን፣ ምኩራትን ንፉዓትን ተቐዳደምቲ እየን። ንሕና ብአን ምስዓርና ሕጉስ እየ። በርከስ ካብአን ተመክሮ ክንቀስም እየ ዝሓስብ። ኣዝየን ምኩራት ተቐዳደምቲ እየን። እዋ። ሕጂ ንዖም ከዓ እንኳዕ ሓጎሰኩም። እንኳዕ ሓጎሰ እያ። ሕጂ ሻምፒዮን ናይ 2021 እዚ ጋንታ ዓራግ እያ ኮይና ዘላ። ናይ ማውንቴን ባይክ እያ ጋንታ ናይ ዓራግ። ማውንቴን፣ ኦኬ። እዋ፣ ናይ ማውንቴን ባይክ ጋንታ ዓራግ እያ። እዋ። ኣብ ናይ ደቂ ኣንስትዮ ናይ ዓበይቲ ከዓ ጋንታ ደንደን። ንሕና ከዓ ብካልኣይቲ፣ ካልኣይቲ ከዓ ጋንታ ዓራግ ከዓ ካልኣይቲ ወፂኣ ማለት እዩ። እዋ። እስኪ ብሓፈሽኡ ከም ዝበልካዮ ዞባታት እውን ዘጠቓለለ ስለ ዝነበረ ኣብ ተፃወትቲ እንታይ እወታዊ ወይ ፅቡቕ መንፈስ ኣሕዲሩ ትብሎ? ንተፃወትቲ ፅቡቕ ነገሩ እንታይ እዩ? ኩሉ ዓይነት ክሊማ እዮም ጥዒሞም ኣብዚ። እቲ ደጋ ወይ ንደጋ ቆላ ዝበሃል ማለት እዩ። ብፍላይ ናይ በዓል መትከል ኣቤት ነበረ፣ ናይ ባፅዕ ነበረ፣ ከምኡ ዓይነት ውድድር ክጎንፎም ምዃኑ እዮም ፈሊጦም። ብፍላይ ናይ ደቂ ኣንስትዮ ከዓ ሓድሽ፣ እቶም ዓበይቲ እኳ ልሙድ ዝኾነ፣ ኣብቶም ደቂ ተባዕትዮ፣ ኣብ ደቂ ኣንስትዮ ግና ኣብ ዞባ ማእከል ጥራይ ተሓፂሩ ነይሩ። ተሰራሕና ከዓ ንመንደፈራ። እዚ ግን ናይ ሰሜናዊ ቀይሕ ባሕሪ ገለ ዘሎ ግና ኣዝዩ ፅቡቕ እዩ ንዐን። እንታይ ዓይነት ውድድር ፅበየና ኣሎ ከዓ መዳለዊ ኮነን። ዝቕፅል ኪሎ ሜትር ንውሕ ዝበለ ኮይኑ ነቲ ከምኡ ዓይነት ውድድራት ንክድፍኣሉ ኣነ ምሕፅንታ የቕርብ ማለት እዩ። ንሕና ከዓ ተቐዳደምቲ ደቂ ኣንስትዮ ተካእቲ ዝኾና ንሃገር ካብ ምፍራይ ዓዲ ንውዕል ኢና ማለት እዩ። ድሕሪ ዞባ ማእከል ከምዚ ሕጂ ገይርዎ ዘሎ ውዳበ ገይሩ ሓጊዝና፣ ንሕና እውን ዘይንሕግዘሉ ምኽንያት የለን፣ መሳርሕቲ ስለ ዝኾንና ማለት እዩ። እስኪ ናይ ሎሚ ብፍሉይ ከመይ ረኺብካዮ ናይ ሎሚ ፀወታ? ናይ ሎሚ ዝነበረ ፀወታ እቲ ጋግ ኩሉ ተፈሊጡ ስለ ዝኣተወ ቁሩብ ማለት ዝሕል ዝበለ ፀወታ እዩ ነይሩ። ዝሕል መበሊኡ ከዓ እቲ ሽልማታት ዳርጋ ተፈሊጡ እዩ፣ ብመብዛሕትኡ ውዱእ ኮይኑ እዩ ኣትዩ። ስጋዕ ዘይተወደአት ፀወታ ግን ኣብ ውዱእ ዝበሃል ነገር የለን። ንሕና እቲ ስልቲ ሒዝና ዳኣተና መጥቃዕቲ ጌርካ ንሚለናን ብርኽትን ኣብ ናይ ነጥብን ኣብ ናይ ግዜን ድግልብጣሉ ምኽንያት ምግባር እዩ። ፈቲና ኢና ስጋዕ ላስት። ኣጋጣሚ ጋንታ ደንደን ከዓ ሓይለን ፀኒሐን ካባና። ነቲ መጥቃዕትና ብምሉእ ኣፍሺለኖ። ኣብ መወዳእታ ከዓ ነቲ ናይ ነጥቢ ዝበሃል ኣውሒስናዮ ወፂና ማለት እዩ። ናይ ነጥቢ ውሒስኩም ወፂኹም፣ እወ፣ እወ፣ እወ። ያ። ሕጂ እቲ ውድድር ዝሕል ዝበለ እዩ፣ ግና ነቲ ስልትታት ነበረ። ካልኣይ ክንሕሉ እውን ኣለና፣ ከይወድቃ ካብቲ ግዜ ከይወፃ። እሱ ከዓ ኣብ መወዳእታ ስቴጅ ድሕሪ ሓደጋ ጓኒፉ ካብቲ ሽልማት ስለ ትወፅእ ነተን ሒዝካየን ዘለኻ ክትዕቅብ እውን ትደሊ ኢኻ ማለት እዩ። እወ። እዛ እስኪ ንሮምና እስኪ ግለጻ፣ ከመይ ረኺብካያ? ሮምና ኣዝያ ካብተን ተካእቲ፣ ካብተን ንጡፋት ተካእቲ ንመጻኢ ብዙሕ ነገር ክዓማ ዝኽእላ ሻምፒዮን ኤርትራ እያ። ኣብ ዝሓለፈ ኩሉ ውድድር፣ ስጋዕ ሎም ውድድር ኣይተሳዕረትን ንሳ። ኣነ ካብ ድሕዛ ብፍላይ ውድድር ዝበሃል ዋላ ሓንቲ ትሰዓር፣ ኩሉ ዝገበርናዮ ውድድር ስዒራቶ እያ። ብብቕዓት እያ ስዒራቶ። ኣዝያ ጎራሕን ውርጽጽትን ተቐዳዳሚት እያ። ካብተን ሕጂ ንኽሰግራ ካባና ተዳልየን ዘለዋ ተካእቲ ክኾና ነዘን ዓበይቲ ተቐዳደምቲ እሳ እያ ብቐዳምነት ደላ። ኣብዚ ሓጺር እዋን ከኣ ርኡይ ዝኾነ ናታ ጽቡቕ ነገር እንታይ ኣሎ? ምትብባዕ ናይ ወለዲ ልዕሊ ዓቐን ኣሎ። ካብ እግራ ኣይተርፍን እዮም። ኣዲኣ ካብ እግራ ኣይተርፍን እያ። ኣብዚ ውድድር ኣላ ኩሉ ግዜ። እዚ ሕጂ ኣብ ውሑድ ጸጋ እዩ ንዓ። እዚ እዩ ካልእ ኣተባባዕ ንዓ ማለት እዩ። ብጣዕሚ። ናብ ደቂ ተባዕትዮ ከዓ ሓንቲ ሕቶ ክሓተካ። እውን ሻምፒዮን ኮንኩም ኣለኹም። ሰምበል ማለት እዩ። እስኪ ከመይ ረኺብካዮ እቲ ዓወት? ናይ ጋንታ ሰምበል እቲ ዓወት ፍልይ ደብሎ በቲ ዓቢ ተቐዳዳማይና ኣኽሊሉ ገብረሂወት፣ ዘይሕለል ተቐዳዳማይ ኣኽሊሉ ገብረሂወት፣ ካብቶም ገዳይም ተቐዳደምቲ እዩ። እሞ ከምዚ ዓይነት ብቕዓት ገይሩ ምዕዋቱ ንዓይ ናይ መጠን ንላዕሊ እዩ የሐጒስኒ። እምበርከስ መሰትኡ ኣብ ካልእ ካልእ እዮም ዘለዉ። እሱ ስጋ ሕጂ እዩ ዝቃለስ ዘሎ። ነዚ ቃልሱ ከኣ ከምዚ ገይሩ ውጽኢት ምርካቡ ናይ ብሓቂ ኣነ ሕጉስ እየ። እታ ጋንታ እውን ኣብዚ ድሕሪ ኮቪድ-19 ዘይትልከፍ ጋንታ እያ ኮይና ደላ። እዚ ከዓ ውፅኢት ስራሕ እዩ። ብቐሊሉ ዝመፀ ኣይኮነን። ስራሕ ተሰሪሕዎም እዩ። ኣነን ዮናስን፣ ዮናስ ብፍላይ፣ ኣነ ከዓ እግሩ እግሩ ኮይነ ከዓ ብዙሕ ሰሪሕና ኢና። ዋላ ኣብቶም ተካእቲ ካልኣይ ዲቪዥን ዝበሃሉ እውን ሰናፋት ኣይኮኑን። ብሸለልትነት ኢና ሕጂ ተመንጢልና ኣብ ናይ ካልኣይ ዲቪዥን። እምበር ብዓቕሚ ይኮኑ ተሳዒሮም። ሕጂ ሸለልትነት ሓደ ክልተ ተቐዳደምቲ እዩ እምበር እታ ጋንታ ጽዒራ እያ። ፍረ ጻዕሮም እዩ ከዓ እዚ። ግድን እዩ ከዓ እቲ ዓወት ክመጽእ ከዓ ተጽዒርካ ማለት እዩ። ኣኽሊሉ ገብረሂወት ብምዃኑ ናይ ብሓቂ ኣብ ዝሓለፈ ጎሚስታ ተዓዊቱ ነይሩ። ሕጂ ከዓ ኣኽሊሉ ገብረሂወት ከምዚ ኢሎም እቶም ዓበይቲ ተቐዳደምቲ ኣርኣያ እዮም ናይቶም ንኣሽቱ ተቐዳደምቲ ስለ ዝኾኑ። እስከ ሕጽር ኣቢልካ መዳ ሓወይ፣ ግዜ ሒዘካ ኣለኹ ርድኣኒ እዩ። እቲ ሪዛልት ከመይ ነይሩ እስኪ ናይዚ ዝሓለፈ፣ ሕጂ ኣብ መወዳእታ እቲ ሪዛልት መነ መን እየን ተዓዊተን ዘለዋ በብደረጅኡ? ኣብ ናይ ደቂ ኣንስትዮ ቀዳመይቲ ኣድያም ዳዊት፣ ካልኣይቲ ዳናይት ፍጹም፣ ሳልሰይቲ ከኣኒ ሚለና ያፌት እየን ተዓዊተን። ኣብ ናይ ነጥቢ ከኣ ቀዳመይቲ ሚለና ያፌት፣ ካልኣይቲ ሳልሰይትን እኮ ቀጺለ ክህበካ እየ። ቀዳመይቲ ግና ሚለና ያፌት እያ ተዓዊታ። ኣብ ናይ ዓቐበት ቀዳመይቲ ሚለና ያፌት፣ ካልኣይቲ ራሄል ዘርእሰናይ፣ ቀዳመይቲ ራሄል ዘርእሰናይ፣ ካልኣይቲ ሚለና ያፌት፣ ሳልሰይቲ ከኣኒ ኣድያም ዳዊት፣ ተደይ ተጋግየ፣ ኣድያም ዳዊት። ኣብ ዓበይቲ ግና ሕጂ እዩ እቲ ኮሚኒኬ ክወሃበና። ቀዳማይ ግና ሻምፒዮን ናይ ዞባ ማእከል ኣኽሊሉ ገብረሂወት እዩ። ወዲ ዓላ፣ እወ። እሱ እዩ እዚኣ በፂሑ ዘሎ ሪዛልት ማለት እዩ። እሞ መድሓ የቐንየልና። የቐንየለይ፣ የቐንየለይ። የቐንየልና።